ኣሜሪካ፣ እስራኤል፣ ኢራን እኮ ኲናት እኮ እየን እኒዋ። ዋይ፣ እንታይ ኣጋንይዎ ንሳተን ክላብ ኲናት ኣትየን? ዋይ፣ ዋይ፣ ብዙሕ ባይ እኒኤኒ ለይውጋዕኹኺ። በለ ሓዚ። ኣሜሪካ ታይ ትብላ ነታ ኢራን? ዋ፣ ኣሜሪካ እዛ ዓዲ ሳምራዊት ጓልና ዶ ኾነት እያ? ወታ ዓዲ ሕማና ሞያ ደኣ የብላይ እምበይ። ዋይ። እሺ። እታ ኢራን ከበይ ዘላ እያ ብስሩ? ኢራን እማ? እስቲ፣ ኣብ ጥቓ፣ ዋው ይኾነ። ምስ ዒራቕ ተቢለናኒ። ተመሳሲለናኒ። እወ፣ ዒራቕ እውን እኒኣ። ልበልኪ ክትብልሲ፣ ኣሜሪካ ከምዞ ጫፍ ሕሞራ ጌርኪ ሕሰብያ። እሺ። ኢራን ጫፍ ራያ። ካብ ጫፍ ትግራይ ላብ ጫፍ ትግራይ እየ። እንታይ ደኣ እሞ ጋኒወን ዘየን? ኣቲ ጓለ ሕዱር ቂም እውን ከይሃለወ ነይተርፍ እዩ። ተደና ተምጽእ እያ። ዋ፣ ኣቲ ከይተምጽእኒ። እናተባህላ ይሰምዑ ኣለኹ እየ። ኣይ፣ ሽማግለ ከኣትውዎ እዮም እቲ ጉዳይ ክዕሪ እዩ እየ ላበልኩ ነይረ። እቶም ሽማግለ ግዲ ምስዚኣ ይሕሸኒ፣ ምስዚኣ ይሕሸኒ ግዲ ኢሎም ትርኢ ኣለኺ እስራኤል ኢራን ላብ ኹናት ኣትዮም። ቅድሚ 8 ወርሒ ኣቢሉ እዩ። ዋዕ፣ ሰብ እንስሳ ይስኳ ዳሕና እዩ ኢሎምዎ፣ ህንጻ ግን ተረፎ የብሉ። ዓዲ ኹዶ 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 ቢሎምዎ። እንታይ ኣጋኒወን እዩ ሳተንከ? ኣቲ ጓለይ፣ ላብ እንጀራይሲ ትእተውኒ ዓይነት እዩ። እንታይ እዩ ላብ እንጀራይ ትእተውኒ ኸ? እንታይ ዕድለን ግንባረን ደንዮኒ? ወይ ግንባር! ግንባር ፈጢረን ባይ ሓተኽተኽ ክበሃል ኣሎ? ኣብዚኣ ግን ክትሕዝያ ለለኪ፣ እስራኤል ኣሜሪካይ፣ ኣብ ሳልሳይ ስኮን ኣብ ራብዓይ ናይ ስጋ ዝምድና ኣለዎም እዩ። እንታይ ሃገር ለሃገር ዓዲ ለዓዲ ለዶ ዝማዲ ዓሌት ይቋጸር እዩ? እወ፣ እከለ ለእከለ ወሊዱ፣ ከምዚ ከምዚ እዩ እቲ ንዓጽሚ ምትእስሳሮም ክብለካ ይኽእል እዩ። ግን ካብ ቀደም ኣትሒዞም ዓሌተ ዘመድ ምዃኖም ኣብ ስር ዓለም ሙሉእ ይፈልጥ እዩ። ዓሌት እዮም። ሕዚ ትርኢ ኣለኺ፣ ምስ እስራኤል፣ ምስ ኢራን፣ ኢራን ምስ እስራኤል ላብ ኲናት ምስ ኣተያ፣ እንታይ በለት ኣሜሪካ ብየ ኮይና? ዋ፣ ኣቲ ሕደገ ከይተምጽኒ ትብላ ለኢራን። ወይ ሓፍታ ኮይናታ እትያ። እወ፣ ዓሌተ ዘመድ እወ። እወ። ተነኺእዋ ስጋ እወ። እወ። ዋ፣ ታይ እሞ ተመጻኺ ሆስፒታል መጻኺ እየ ዳኹም ክትወጺ ትብላ። ወልኺ እወ። ዋ፣ ኣቱም ሰባት ላብ ሸይጣነ ክተእትወኒ እያ። ላተባህላ እየን ቀንየን፣ ሕንን ላተባህላ እየን ቀንየን። ትርኢ ኣለኺ፣ ላብ ኣይቐሪ ግዲ ኢልዎ ኮይኑ እቲ ጎይታ፣ ላብ ባእሲ ኣትየን እኒዋ። እሞ እዚ ምስ ነዳዲ እንታይ ደጋን እኒኦ ወይ ዶ? ዋዮ ዋይ። የቲ ነዳዲ እያ፣ ካብኣተን እኮ እዩ ዝመፀና። ዋይ። ካብኣተን እኮ ኢና ንገዝእ እምበይ፣ እንታይ ድንየና እዩ ንሕና እትዮ? ዋይ፣ ዋይ። እሞ የን ሸጢ ድየን ኢለን ሕዚ? ዋ፣ ዋ፣ ደልዮ እየን እያ ንባዕለን። ዋ፣ ደልዮ እኮ እየን ሕዚ መጓዓዓዚ ታንክስ ዛዕም ዛዕስ የድልዮን እዩ ዝኾን። ብስሩ እውን፣ ብበዝሒ እውን ተሃለወ፣ ልምሻጥ ዝኾን ግዜ የብለን እዩ። ሕዚ ካልእ ጉዳይ እኒኦ። ኣቱም ዘብረኣብርኻ ዓይነይ፣ ሰኣነ ብዝሕ ኣቢልካ ገዚእኻ ክዝን ነቢልካ ምጽናሕ እኮ እያ እሞ እኒኣ ጸገም ፈጢርና። እሱ ሞያ ቅርሺ ይሕዘካ ኮይኑ። ኣቲ እዛ ዓዲ እዚኣ እኮ፣ ዓቕማ ከይዳ ትገዝእ እሞ፣ እወ። ገዚኣ መጺኣ ኣብዚ፣ ሽይጥ ኣቢላ ቤት ትምህርቲ መስርሕስ ክኾን፣ እወ። ንሕክምና መድሓኒት ግዛዕ ምዛዕስ ክኾን፣ ቁሩብ ትርፍ ኣቢላ ከይዳ፣ ከይዳ ግዝእ ዓቕማ። እወ። ለለ መጺኣ፣ ሽይጥ ኣቢላ፣ ግዛዕ ክኾን፣ ባጀትስ ክኾን፣ ቁሩብ ትርፍ ኣቢላ፣ ኺድ። ወይ፣ ወይ፣ ይሰልጠኒ ኣሎ፣ ዳሕና እየ እኒኹ ዕዳጋ ዋስ ተሃውኒ። እወ። ኣታ እሞ ንእሽተይ ዶ ወሲኽኩም ሃውኒ፣ ሕደግ ኸምኡ። ተመሊሳ ኸይዳ፣ ዓቕማ ኣምጺኣ ሽይጥ። ቁሩብ ኣትሪፋ ኸይዳ ግዝእ። ኣብዚ እኮ እያ። ዋይ፣ ከም ገብረ ህይወት። በቃ በልዮ። እዛ ናብራ እዚኣ ርኢኽ ርኢ። እናሸመተት እያ ትነብር። ዋ፣ ኣውደ ኣመት ምድሪ ደፊንካና ክትውዕል ተዋሒጥልካ? እንታይ እሞ ክገብር ደሊኽኒ? እስኪ ንገርኒ። ገለ ትገብር። ዋ፣ ናተይ ስድሓን፣ እዞም ቆልዑ ከይደንጉጹኻ? ኣውደ ኣመት ምድሪ ደፊንካዮም ክትውዕል? እንታይ ኮይኖም ዝደፈኑ? ሻንኬሎ ሙሉእ ሽሮ ከሎ ኣብዚ ገዛ። ውይ፣ እናተረደእካ ጥራይ ኣውፂኻ ከይትኸውን ዘረባ ወይስ መሊቑካ እዩ? እንተኾይነ ክመልቀኒ። ተደፊና ከይንውዕልሲ ሽሮ ግበሪ ይብለኪ ኣለኹ። ኣውደ ኣመት ምድሪ ሽሮ ክሰርሕ? ዋ፣ ሰብ ከ እንታይ ክብለኒ? ናይ ሰብ ባዕሉ ይፈልጥ። ኣነ ናይ ነብሰይ ዝገብር። ድሓር ከኣ ደይ ሎሚ ዓመት በጊዕ ዘይሓረድኩስ ክንዲ ዝዛረብ። ከምዛ ባዕልኻ ዝሓረድካስ ደይ ሎሚ በጊዕ ዘይሓረድና ትብል? ኣታ ስድራይ እኮ እዮም ሕማቕ ሪኦም ዝሓርዱልካ ነይሮም። እሞ እቲ በጊዕ እኳ ኣብ ገዛይ እምበር ኣብ እንዳ ስድራኺ ኣይኮነን ዝሕረድ ነይሩ። ድሓር ከኣ እንተኾይነ ነቶም ስድራኺ ዘይኣምኑ። ስድራይ ደኣ እንታይ ገይሮምኻ? ሕማቕ ኣልሚዶም ክህልዩና። ዓመት ዓመት በጊዕ ይሰዱልና ነይሮምስ ኣብ ሕጂ በጺሖም ክጎርፉና ኬፍ ዘይብሉ። ረብሪቦም ኣታ ዒፍ ኢልዎም። ልዕሊ ናብርኦም እኮ ዋጢጥ ናይዚ ገዛ ከቢድዎም። እሞ እዚኣ እኳ ካብ መጀመርያ እዮም ጎርፍዋ ነይሮም። ብቐደሙስ መን ዶ ከብዶም ረጊጾም እዩ? ሕማቕ ሪኦም ኣታ ጓሎም ከም ስኳፕለ ሕልምልም ምስ በለት ናይ ስጋ ኮይኑ። እሞ ዘልመዱና ከኣ ግርፎ ኣይነበሮም። ኣውዒሉ ዘይማስ እኳ ኣይብርሃን እዩ። ናተይ ትሓፍር እንዲኻ? እቲ ፈጣሪስ ቁሩብ መሰከፍ ዶ ገይሩልካ ኸውን? እንተኾይነ ዝሓፍር። ጽቡቕ ዶ ሕጂ ቆልዑ ዝለመድዎ ስኢኖም? ንዓኻ ዶ ኣይኮኑን ደቅኻ? ቁሩብ ክትዋሳወስ ኣይትኽእልን? ክዋሳወስ ክብል ኢደይ ክምላዕ ኮይነ ዘይክእሎ ኣይገብሮን እየ። እውይ፣ ኣታ ንዓኻስ እንታይ ርእየ ተመርዒካ? ንዕባ፣ እንታይ ደኣ ከም ዘይትግጥምኒ ትኾኒ? ሓላይ፣ መዓንደ፣ ዘለኒ የብልን ኢለኪ። ንስኺ ግን ደሓን ተመርዓወኒ ስድራና ይገብሩለይ ኢልክኒ። እንታይ ደኣ ሕጂ ድሕርሕር ትብሊ? እሞ ክሕግዙና እዮም እምበር ክቕልቡና እዮም ዶ ኢለካ እየ? እሞ ተቐለቡ እኳ፣ ንጓሎምን ደቂ ጓሎምን እዮም ዝቕልቡ። እንታይ ጸገም ኣለዎ ድዩ? ንስኻ ከይትቕለብ እንዲኻ። ኣበይ ዲኻ ትበልዕ ዘለኻ? ኣንዳ ጸግዒ ኢለ ነብር። ምስ ሰበይተይን ደቀይን ተጸጊዐ ዝነበርኩ እሞ እንታይ ጸገም ኣለዎ? ደሓን ሰሚዐልካ ኣለኹ። ሕጂ ግን ገለ ግበር። ነጊረኪ እኮ። ዝገብሮ ነገር የብለይን። ርሑስ ኣውደ ኣመት ጥራሕ ይግበረና። ምሳኻ ደኣ ከመይ ኢሉ ርሑስ ኣውደ ኣመት ክኸውን? ርሑስ ኣውደ ኣመት ከኣ ብለኒ፣ በትኪ። እሞ ይገጠምክን። ኣነ ደኣ ጥሜት ጥራሕ እየ ዝጸውር እምበር፣ ጸርፊ፣ ጸርፊ ደኣ እንታይ ከይገብረኒ? ለሚደ እንዴ? ኣታ ቁሩብ ከ ዕጅብ ኣይብለካ እንዴ? ዋ፣ እቲ ሓዲኡ ግበር። ነጊረኪ እኮ፣ እንታይ ሓዲኡ ግበር? ዝገብሮ ነገር የብለይን። ደሓን እቲ በጊዕ ግደፎ፣ ከም ዝኾነለይ ገይረ ክሓልፎ እየ። እዞም ቆልዑ ከየስተማስሉ ግን ናይ ግድን ክዳን ግዛኣሎም። መዓት ክዳን እንድዩ ዘለዎ። ጽሩይ ኢኺ ክደንዮ። ኣታ ካብ መሰቶም ዲኽ ተርፉ ደስ ኢልካ? ግደፍ ከየስተማስሉ ክዳን ግዛኣሎም እብለካ ኣለኹ። ስምዒ ሰላም፣ ኣነ ሓንቲ ሓሳብ ኣላትኒ። እንታይ? እቲ ናይ ላሜክ ንሮቤል ንኸድኖ፣ እቲ ናይ ሮቤል ከኣ ንላሜክ ንኸድኖ። ማዕ ሙና ሓድሽ ኮይኑ ክስምዖም እዩ። ምሽ፣ መን ካዕ ቢልካ ኢልካ ወሊድካ? እዋ፣ ሂብክኒ ወሊደዮም። በይነይ ዶ ወሊደዮም? ኣታ ስቕ በል። እሞ ዓቕምኻ ሪኢኻ ዘይትወልድ። ከምዚ ዓቕሚ ዘላትካ ግን ዓራት ነነጢርካ ኢኻ ትድይብ ነይርካ። እሞ ይኣኽለና፣ ስድራይ ዓቕሚ ሰብ ይበዝሖም ኣሎ ክትብልኒ ነይርኪ እምበር፣ ስቕ ተልኪ ደኣ እሞ ኣነ ደኣ ስቕ ኢለ ወልድ። ናይ ብልብኻ ዲኻ? ኬሮ፣ ሕጂ ከማን ዝኸብደኩም ተኾይኑ፣ ብእዋኑ ከሎ ንገሩኒ፣ ኣብኣ ከለኹ ከቋርጽ። ኣኽ፣ ውይ። ኣታ በጃኻ ሰላሕ ኢልካ ውጸለይ፣ ሰላም ገይረ ስርሐይ ክሰርሕ። በጃኻ ውጸለይ። ሓቅኺ ኢኺ። ሰብኣይ ኣብ ገዛ ተወዓኢሉ ይነዓቕ እዩ። ገና፣ ዘወሪ፣ ወፂ፣ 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 ባግሪ ውዒለ፣ ወፂ፣ ወፂ። ውይ፣ ኣነ ቅርስስቲ። ኣታ፣ ክንደይ ክቡራት እናለመኑንስ ናባኻ ወዲቐ? ቀደም ትሰኣሊ ዶ ነይርኪ? ትሰኣል ነይረ። ኣበይ ትሰኣሊ ነይርኪ? እንዳ ቋንቋ ማይ። ኣታ ሓፍተይ? ዋ፣ እንዳ ሰኣላይ እምበር እሞ እንታይ ደኣ ክብለካ ደሊኻ? እሞ ብግቡእ ደይ ትምልስለይ፣ እንታይ ኢኺ መንገዲ ተላግሲ? ሕራይ፣ ቀጽሊ እስከ በል ሕራይ። ጽቡቕ፣ ምስ ተሰኣልኪ እቲ ስእሊ ድሕሪ ክንደይ መዓልቲ ይወጽእ ነይሩ ዝክርዮ? እንድዒ እስኻ ንገረኒ። ጽቡቕ፣ ድሕሪ ሰለስተ መዓልቲ ወጽእ ነይሩ። ድሕሪ ሰለስተ መዓልቲ እቲ ስእሊ ልክዕ ኣብ ኢድኪ ምስ ሃበኪ፣ ዳርጋ ፖስት ኮይና ኣላ ሕሰብያ፣ ኣብ ኣልቡም ኣእቲኺ፣ ኣብ ፌስቡክ ከም ደውጻኺ ሕሰብያ። ኣብ ኣልቡም ከኣ ኩሉ ሰብ ተርእዮ ነይርካ። እዎ። ኣብ ኣልቡም ምስ ኣርኣኽያ መሓዙትኪ ገለ እንታይ ይብላኺ? ወይ ኣወዳት ይኹን ኣወዳት? ኬፍ ዘለዋ ገለ መለ ገለ ምሽ ይብሉኺ? ሓቀይ? እዎ። ጽቡቕ፣ ኬፍ ዘለዋ ገለ ገለ እንድሕር ኢሎምኺ፣ ኣብኡ እንታይ ሂቦምኺ ኣለዉ ማለት እዩ? ኣሃ፣ ኮመንት። ብራቮ። እንተ ደኣ ሽዑ እታ ኮመንት ገለ ምስ ሃቡኺ እንድሕር በዚሓ እታ ስእሊ ኬፍ ሂባትኪ እንታይ ትገብሪ? ካብ ዘለኺ ኣጠራቒምኪ ገለ መለ ኣውቶግራፍ ገለ ንብሎ ምሽ ነይርና ኣብ ኣርባዕተ ገለ ነውጽኦ? እዎ። ሽዑ እቲ በርባዕተ እንታይ ትገብሮ? ተደሊኺ ኣውቶግራፍ ትጽሕፍሉ፣ ተደሊኺ ንመሓዛኺ ትህብዮ፣ ተደሊኺ እዚ ኸ እንታይ ትገብርዮ ኣለኺ ማለት እዩ? ሼር። ኣታ ኣምላኽ። ኣታ ሎምስ እዚ ጭቃ ዝኾነ ርእስኽስ ተኸፊቱ ቅልጡፍ ይርዳእ ኣሎ። ደሓን ኮንኪ ኣለኺ? ተቐጽል እንዶ ግዳ፣ ደይ ህዝቢ ምለወካ እስኻ። ክቕጽል እየ፣ ክቕጽል ተበልኹ ክቐጻጽሎ እንዴ? ተስኻ ደኣ መዓስከ ከተዕርፍ? ቀጽል ሕራይ ደሓን ሰለስተ መሓዙተይ ገለ በጺሕካ ነይርካ። ጽቡቕ። እዘን ሰለስተ መሓዙትኪ፣ እቲ ስእሊ ገለ ገለ ምስ ሃብክየን፣ ንዝተፈላለየ ሰባት ኣርእዮ። እቶም ኣብኡ ዘርኣይዎ ሰባት ገለ መለ ዋው ክብሉ ከለዉ እንታይ ገይሮምልካ ኣለዉ ማለት እዩ? ላይክ። እቶም እደድ ገለ ዝበሉኸ ዲስላይክ። ብሓፈሻ ኣብ ኣልቡምኪ፣ ኣብ ኣልቡመን ስእሊ የእትየንኦ ክኸዳ ከለዋ፣ ብምጥቕላል እንታይ ይገልጽ? ንፌስቡክ ደይ እሱ እኮ እዩ ነይሩ። ሰብ እዩ ሕጂ፣ ብሓፈሻስ ንሳ እያ እታ መግለጺ። ወይ ሓደ ሓደ ግዜ ተምጾም ሓሳባት እኮ ገለ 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 ዓይነት እኮ እዩ በቃ። ቀጻልነት እንዲ ዘይብሉ ኮይኑ። እ? ቀጻልነት የብሉን። ምስ ዝሰምዑ እኮ ኢኻ ትቕጽል። በየናይ እዝኒ እስኺ ክትሰምዕኒ ኢለ እሞ ክቕጽል? ሓራይ እስከ በል ደሓን ንሎማዓንቲ ስቕ ኢለ ጽን ኢለ ክሰምዓካ እየ። ገለ ዶ ኾን ደሊኺ ኮንኪ ኢኺ? እዋይ። እምነት መቸም ፈጺማ፣ ፈጺማ፣ ፈጺማ እያ ምሳኻ ደየላ። እዎ። ሕጂ ስኻስ ንፌስቡክስ ክቐጽል የብሉን ዲኻ ትብለላ? ኣነ ሰብ ፌስቡክ ክጥቀም ኣለዎ የብሉን ኣይኮንኩን ድብል ዘለኹ። ተረዲኽኒ? ግን ኩሉ ትጥቀመሉስ በጋባብ ክኸውን ክኽእል ኣለዎ። ብፍላይ እዚ ናይ ፌስቡክ ሕሰብዮ እስኪ። ኩሉ ሰብ በቃ ደኒኑ ምስቲ ስክሪን ጥራይ ኮይኑ ዘረቡ፣ ዋ፣ ናብራ እኮ ኣይኮነ። ኣብ ባቡር፣ ኣብ ሚኒባስ፣ ኣብ ፈረስ፣ ዋ፣ ብዘይተፈልጠ ምኽንያት እኮ እዩ ፍጡር ወዲ ሰብ ተኻቲቱ ዘሎ። ዋ፣ እንተ ሓሰብክዮ ኸ? ዋ፣ ገለ ገለ ሰባት እኮ ዘደንቕ ነገር ኢኻ ትርኢ። ፌስታል ሒዘን፣ ቆልዓ ሒዘን በዚ እንዳኸዳስ ፌስቡክ ክዕዘባ ክብላ እኮ ክጉሕፍኦ ዝሓሰባ ፌስታል። ንሰን ግን ነቲ ቆልዓ ጉሒፈኖ እየን ዝምለሳ። ዋ፣ ካብዚ ዝኸፍእ ኣሎ? ዋ፣ ባዕልና እኮ ኢና ነቲ ክቡር ባህልና ኩዒትና ንጉሕፎ ዘለና። ብነብስኻ ስኻ ስእልካ ጸረ ቴክኖሎጂ ኢኻ። ዋ፣ ኣንቲ ሓፍተይ፣ ናይ ብልብኺ ዲኺ? ዋ፣ እወ፣ ናይ ብልበይ። ዋ፣ ኣንቲ ሜሪ፣ ክንደይ ትሕቲ ዕድመ ክርእይዎ ዘይግብኦም እንዳረኣዩ፣ ኣደዳ ወልፊ፣ ኣደዳ ቅትለት፣ ንስድራ ጓህን ንጓህን ዝገብሩ፣ ንባዕሎም ኣብ ሕማቕ ዝወድቁ። ዋ፣ ብሰንኪ መን ድዮም? ብሰንኪ ፌስቡክ እኮ እዮም። ዋ፣ ብዛዕባ እዚ ኢኺ ጽቡቕ ትብሊ እንደለኺ፣ ንስኺ ንባዕልኺ። መሰንጀር ዶ ገለ ቁኒን ክትብሊ፣ ኣነ ኮይነ እየ ጸይረኪ ዘለኹ እምበር፣ ኣዲኡ ትቑጸሮ ክንደይ ሽጉርቲ ዲኺ ኣሕሪርኪ ዘለኺ? ሽጉርቲ ሓሪሩ ኢልካ እሞ ደይገደፍካዮ ማዕረይ? ትበልዖ ኢኻ እኮ ነይርካ። እዚኣ ኸኣ ኣሚነላ እንድየ ዘለኹ። ጌጋኻ ምቕባል ጽቡቕ እዩ። ግን እዛ ናይ ፌስቡክ ሲ። ሜሪ ናይ ብልብኺ ዲኺ? እየ፣ እጃ እንታይ ኢኻ ትብለኒ? እዋ። ኣታ እስኪ ሓቂ ተዛረብ፣ ኣበይ ኢኻ ትፈልጠኒ? ንዓኺ ደኣ ኣበይ ከ ደይፈልጠኪ? ኣብ ኩሉ። እሞ ካብቲ ኩሉ ሲ ኣበይ ኢኻ ትፈልጠኒ? ወላ ሓንቲ ንገረኒ። ኣብ ሕልመይ። ኣብ ሕልመይ? ኣብ ሕልምኻ ደኣ መዓስ ዶ ተራኺብና ንፈልጥ ኢና? ኩሉ ግዜ። ክገርመኪ ከማን ከማኺ ዓይነት ጓል እየ ዝምነ ነይረ፣ ረኺበኪ ከኣ ሕልመይ ሰሚሩለይ። እውይ፣ ኣነስ ተዓዲልለይ። ምስ ዝሓልመኒ ወዲ እየ ከኣ ደዊለ ዘለኹ። እባ ሕቶይ እኮ ኣይመለስክለይን። ኣነ ብፍቕርኺ ዓቢደ እየ ዘለኹ። ብፍቕርኺሲ ሽንቲ ደገ እዩ ምውጻእ ኣቢኒ ዘሎ እብለኪ ኣለኹ። ሽንቲ ደገ? ሽንቲ ደገ ደኣ እንተኾይኑ ዝኣብየካ? ፍቕርኺ ውሽጠይ ዕልቕልቕ ኢሉ ፈርፊዕኒ። ውይ፣ ዝገላልጻ ፍቕርኻ እስከ ፈንፍነካ፣ ከምዚ ጌርካ ጥራይ ፍቕሪ ትገልጾ ከይትኸውን። ጸሊእኽያ? ስግድግድ ከኣ እምበር ኢሉኒ። በጃኻ ካብ ሎሚ ከይትደግሞ። ኣይደግሞን እየ። ጥራይ ሕራይ በልኒ እምበር ካልእ ብዙሕ ኣገላልጻ ፍቕሪ ኣለኒ። ኣታ ይርድኣካ እንድዩ። ቀደም እንድየ ሕራይ ኢለካ። እንታይ ገብር ደኣ ምሳኻ ጠጠው ኢለ ኣለኹ እስኪ? ናይ ብሓቂ ሕራይ ኢልክኒ ኢኺ? እሞ ተፍቅርንስ ኔርኪ ኢኺ ማለት እዩ። ቅድሚ ሕጂ ርእየካ ዘይፈልጥ ስኸ ኣፍቅረካ? መደባትካ ርእየ ሕራይ ዝብለካ ዘሎ። ኣየናይ መደባት ማለትኪ እዩ? ከም ዘፍቀርካንን ክትምርዓወኒ ምዃንካን ማራ ኸኣ ድሕሪ መርዓና ክትሕንቅቐኒ ምዃንካን ልዕሊ ውላድና ንዓይ ከም ትሕንቅቐኒ ስለ ዝኣመንኩ ሕራይ ኢለካ። እዚ ዘይኮነን መደባትካ። እሞ በስ ጥራይ ኢኺ ሕራይ ኢልክኒ? ሰብ እኮ ጠባይ ዘይኮነ መደባት እዩ ዘገድሰካ። ሓቀይ ከምዚ ናይ ትካል ኣሰራርሓ እዩ ደለኪ? ፍቕሪ እኮ ካብ ትካል ዘፍሊ የብሉን። ፍቕርን ትካልን እኮ ሓደ እዩ። ልክዕ ኣለኺ፣ ሓደ እዩ። ኣነስ ደይ ብኸምኡ እየ መሪጸኪ። ከመይ ማለትካ እዩ? እስኪ ረድኣኒ። ትካልካ ወጻኢታት ተውጻሉ እሞ ንሱ ኸኣ ዕጽፊ የውጸልካ ወይ ከኣ ዕጽፊ ይኽሕሰካ ማለት እዩ። እውይ ኣገላልጻ! ከምዚ ዓይነት ወዲ እየ ዝምነ ነይረ። ማራ ኬፍ ኣለካ። ኣይ ከማኺ ጽብቕቲ። እሞ ብዛዕባ ኸኣ ኣዕልልኒ ማለትሲ ብዛዕባ ስራሕኩም፣ ብዛዕባ ገዛኹም፣ ብዛዕባ ስድራኹም እኮ ኣየዕልልክኒ። ስድራይ ደኣ ኣስመራ ሙሉእ ዝፈልጦም ሃብታማት እዮም። ብዙሕ ብዙሕ ትካላት ከኣ ኣለና። ዋይ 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 ጥዑም ስማዕ። ንማዕዶ ኸ ክንደይ ኣሕዋት ኣለውኺ? የሕዋት የብለይን። ኣነ በይነይ እየ። ዋይ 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 ካልኣይ ጥዑም ስማዕ። እሞ ካብዚ ኩሉ ትካልኩምሲ ንስኺ ክንደይ ትካል ተካይዲ? ባባ ምስ ሕማሙ ብዙሕ ኣይወፍርን እዩ። ዳርጋ ኩሉስ ባዕለይ እየ ዘካይዶ። ተመስገን ኣምላኸይ፣ ተመስገን። እታ ዝለመንኩኻ እታ ዝደለኽዋ ሂብካኒ። ተመስገን፣ ተመስገን ኣምላኸይ። ዋ፣ እንታይ ደኣ ኾንካ? ከማኻ ዓይነት ትካል ከተመሓድር ዘይጽግማ ለባም ስለ ዝሃበኒ ንኣምላኽ ኣመስግኖ ኣለኹ። ንስኻ ከ ከመይ ናብራኻ? ማለተይሲ ከምዚ ትካል ገለ ኣለኩም ድዩ? ኣነ እኮ ሓቂ ሓይሽ ዝዓበየት ትካለይ ንስኺ ኢኺ። ዋ፣ ትዛረቦ ዘለኻ ትፈልጥ ዲኻ? ኣነ ኣፍቃሪትካ ወላ ትካልካ? ኩሉ ሓደ። በዚ ሎሚ ከምዚ ከማኺ ኣፍቃሪት ምርካብ እኮ ዓቢ ትካል ምኽፋት ማለት እዩ። የቐንየለይ። ከማኻ ዓይነት ፈቃር ወዲ ብምርካበይ ኣዝየ ዕድለኛ። እንታይ እዮም እዚኦም ፍቕሪ? ግዳም ሓደር ድዮም? ኣስራሕቲ እንድዮም ቤቢ እዚኦም። እዚኦም ድዮም ኣስራሕትኺ? ከደንጉጹኻ ምሽ ቤብ? ብጣዕሚ። ከምዚ ትፋጭኦም ከማንስ ከምዚ ናይ ኣስራሕቲ ገለስ ዘይውክል በቃ ከም ገለ ዓይነት። ብፍላይ እዚ ኣብቲ ስርሓሉ ዝነበርኩ ቤት መግቢ እንድዩ ዝመጽእ። እውይ ተትሪኦ ዝገብረኒ ነበረ። ንዓኺ ድዩ ቤቢ? ከምዚ ፎሬን ድዩ ዝመስል? ናይ ፎሬን ዝበሃል የብሉን። ኣታ ካልኦት ፎሬናት ዶ መጹ ደኣ? ከመይ ድዮም ምህነናት? እውይ ዴም፣ ምሳኻ ከላ ማይ ፍሬንድ ካልኦት ፎሬን ምህነናት ኢላ ንኻልኦት ፎሬን ትሓስብ ኣበሳ ምሳኻ ከላ። ብኸመይ ፊጥካ? ኣነ ሳይኮሎጂ ተማሂረ፣ ናይ ዳርዊን፣ ናይ ሙባፔ ገለ ኩሉ ተማሂረ ሜን። ኣቲ ምሳይ ከለኹሲ ካልእ ወዲ ትነድለይ ኣለኺ? ዋቲ ንዓኺ እንዴ? ሮማንስ ኣይኮነን ቤብ። ከርእየኪ እየ፣ ጽንሑ ጥራይ። ንዓኽን ነቲ ኣብ ፍቕሪ ጥሒሉኪ ዘሎ ፎርኤንን ኣብ ዲጋ ክጥሕለኩም እዩ። ኖ፣ ኖ፣ ያ ብራዘር፣ ኣብ ባሕሪ ሓይሽ፣ ኣብ ዲጋ ደኣ ክጸባይ፣ ባሕሪ ገፊሕ፣ ኣብ ውቅያኖስ ሜን፣ ኣብቲ መዓሙቕ፣ ኣብቲ መዓሙቕ፣ ያ። ከዕልለካ እየ፣ ከዕልለካ እየ፣ ማይ ፍሬንድ። ንስኻ ሓወይ ኢኻ። ኣድሒነካ እየ፣ ምስዛ ጠላም ኣድሒነካ እየ፣ ማይ ፍሬንድ። ኦኬ፣ ኦኬ፣ ኦኬ። እስኻስ ምስ ቤቢ ባይስካን ማለት ድዩ? ያ፣ እስኺ ምስ ገዛይ ባይስክኒ፣ ካብ ገዛይ ሰጒክኒ፣ ሜን። ኣነ ግን ምስ ነብሳ እየ ክባእስ። ቀደም፣ ሜን፣ ናበይ ክትኣትዊ? ኣነ ቀደም ተባኢሰ ምስ ነብሰይ። ጸረ ሲሚንቶ፣ ሓሳዊት፣ ጠላሚት፣ ጠላሚት፣ ጠላሚ ኣይትበልዋ፣ ጠላሚ።